ምስክርነት ዘለዎ ወሰብተሎ ኣነለኹ ብምባል ሜሮ ሃሎ ቀፅል ኣነ ኤረ ናይ ሽመይ ሶሪ ብናይ ሰብኣይ ኮይነ ኣ ሜሮን ኮይና ትላምበር ኤረ ናይ ሽመይ ኦኬ ይኸው ኣተይ ኩሎም ፋሚሊና ኮ ኣትዮም ኣለው ንመጀመርያ ግዜ ኣቴ ክብሪ ኩሉ ንእግዚኣብሄር ይኹን ኣሜን። ብጣዕሚ ስለ ዝተሓገዝኩ እየ ኣቴ እምበር ኣቴ ፈልጥኒና ይዙም ዝበሃል ካብ ሚሒር ምፅላእ ብሓቂ እየ ዝብለኩም ካብ ሚሒር ምፅላእ ዋይ ንዓኸ ሞ ኣይትሓዘለይ ኣብ ቅድሚ ኣምላኽ ኣብ ቅድሚ ኩላትኩምን ምሕረት ዳሓተ ዘለኹ ሎም ማዓንቲ ንዓይዲ ምሕረት ንዓኻ ኣይትሓዘለይ ኣብ ቅድሚ ኣምላኽ ኮይነ ምሕረት ዝሓትት ዘለኹ ማለት እዩ ኣብ ቅድሚ ኣምላኽን ኣብ ቅድሚኻ ሞጌ ዓርክኻ እዩ ምስ ሞጌ ፅቡቅ ፅቡቅ ርክብ እዩ ዘለኒ ብስእሊ ክሪአካ ከለኹ እዚ ቆልዓስ ናይ ባሓቂ ድዩ ፈዋስ ናይ ባሓቂ ድዩ እንታይ እዩ ዝቆልዓ ከምእየ ዝብል ነረ ኣይፈልጠካን ግን እንታይ ብል ነረ ጨጉሪካ ክትሕዝ ከለካስ ዋእ ዝቆልዓስ ናይ ሓቂ ድዩ ፈዋስ ኢለስ ርእያ ቢለስ ዕፁብ ኣብላ ነረ ብሓቂ ኣብ ቅድሚ ኣምላኽ እዩ ዝምስክር ዘለኹ ሕጂ ግን ምሻሎ በቃ ጎይታ ክንሳሕ ኣብ ቅድሚ ኩላትኩም ክንሳሕ ስለዝሎ ክፍትኖ የ ፀኒሐ ካብ ዓንተ ወይ ኣብይኒ ግድን ክምስክር ኣለኒ ኢለ ንሕዋተይ ኣነ እየ ዝምስክር እየ ከማኒ ኢለ ንበርሶም ሓፍተይ ክትምስክር ኢለን ኣትየን ዘለዋ ኩሎ ኣነ እየ ግን ትምስክር ኢለ ሕጂ ኣብቅድሚኣምላኽኣነ ኣብ ቅድሚ ኣምላኽ የቅረበለለይ ብሓቂ ማለት እዩ ንዓኻ ብፍላይ ምክንያቱ ኣይፈልጠካኒ ግን በቃ ናይ ባሓቂ ድ ዝቆልዓ ጥራየ ዝብል ነረ ናይ ሓቂ ምኳንካ ግን ኣብ ቤትና ምስ በፅሐ ፈሊጠ ማለት እዩ ኣጆኸ ክብሪ ኩሉካን እግዚኣብሄር ይኹም ብሓቂ ኣዝዩ ደስ እንታይ ጎይታ ገይረልኩም እስከ ንገርኒ ኣይፈለጥኩን ሓፍተ እያ ኣትያ ነረ ብናታ ተደኒቃ ምስ ረኣየቶ ምስ ሰማዓት ከየ ክሪኦ ፈቲነ ማለት እዩ ናይ ሓቂ ከዓ ሓቂ ኮይኑ ፀኒሕ ብሂወትና ናይ ገዛና ኢካ ተዛሪብካዮም ናይ ሓወይ ናይ ሓፍተይ ናይ ኩሎም ማለት እዩ ዋላ ናይ ኣደይ ንዓይ ከዳ እንተ ኮይኑ ደይረኣየኒ ኢለ ከማና ስሒቀ እዮም ኣንታ ንዓይ ከዳ እንተ ኮይኑ ደይረኣየኒ ኢለ እዮም ልዕሊ ኩሉ ከዓ ሰይተሓወይ ኣላ ብጣዕሚ ኣምላኽ ባርካ ፓስተር እየ ዝብላ ከማ ንዓኣ ኩሉ ሸዕ ዝውን ድረኣየቶ ትሰደለይ ኣንቲ ነዞም ኩሎም ድሕት ርእየ እየ ዝብላ ከማ ንደይ ትደድፍዮ እየ ዝብላ ነረ ግን ጎይታ ዕላማ ኣለዎ በቃ ንዓይ ክልውጠኒ ኢሉ ክኸውን ክእል እዩ እቲ ኩሉ ዙም ትሪዮ ሳ ማለት እዩ ብዛዕባ ቤትና ኢካ ተዛሪብካዮ ኩሉ ዝተዛርብካ ኢካ ሓቂ ኮይኑ ማለት እዩ ኩሉ ምክንያቱ ኣይንፈልጠካን ኢና ኣይትፈልጠናን ኢኻ ሓፍተይ እውን ሸዓኣን መጀመርያ ኣትያ ከምኡ ኢላ ትምስክር ነራ ሊድያ ክፍሎም ትበሃል ቢለንካ ኣላ ቢለንካ ሰይቲ ሓወይ ማለት እያ እቲ ኩሉ ዝበልካዮ ናይ ገዛና ተፃወታይ ኩዕሾ ሓወይ ቁፅሪ 18 ከምዚ ኢልካያ እዎ ሓወይ እዎ ሓፍተይ እያ እንዳበለት እያ መስኪራ ሳ ያ ዘኪር እዮ ብጣዕሚ ጎይታ ተቐቢልኩ ዶ ኣነ ገልጋሊቴ ኣማኒቴ ብገዛና ንጎይታ ኣገልጋሊት ይኽካ ሓንቲ መዝሙር ክዝምረልኩም ኒ ሕጂ ሓንሳፍ ንእሽተይ ክነግረኪ ክሓተኪ ፍቓኒና ዲኺ ቅድሚ ሕጂ ኣብዛኣት ክትፈጥኒ ኺ ናተይ ክትርእዮ ትበኣው ከለኺ ክትርእዮ ነርክ ማለት እዩ ዋይ እንታይ ከኣቱ ብስእሊ ካ ርእየ ኳ ዝቆልዓ እንታይ ወደይ ለስ ርዮ ይልዕፁ ዘብለካ ነይረ ወዲ ኣይትሓገዘይ ሓቂ ቅድሚ ኣምላኽ ዝገር ነገር ያ ኣጆኺ ከምኡ ኣሎ ማለት ከምዚ ሰባት ኢና ብሰባት ከም ሰብ ከዓ ዝኾነ ነገር ኩሉ ግዜ ክትጋገ ትኽእል ኢካ ሓሳበይ ተረዲኽኒ እግዚኣብሔር ግን ዓብ ልዕሊ እቲ ኩሉ ዝገበርክዮ ልዕሊ እቲ ኩሉ ዝኾነ ማለት እዩ ማለት ከምዚ ዝበልክዮ ብዙሓት ሰባት ባይዘወይ ኣንሕና ከም ኣገልገልቲ ኣገልጋሊ ትኾንክ ትፈልጥ የኺ
እንታይ ኩሉ ግዜ ንእግዚኣብሔር ኢድካ ስለተገልግል ኣይኮነን ስኺ በዓል ክመፅኺ ከምዚ ኢልክ ሰውሪ ትብሉ ዘለኽስ ክንደይ ከማን ድላይ ምክብሉ ዕሎም ከማንስ ኣይንሕዘሉና ኣይኮነን ንዓኽ ክንዕዘልክ ይብሉ ዘለኹ ከምዚ ሰብ ኣብ ሂወቱ ክሳብ ዘይረኣዮ እቲ ተንጃብል ዝኾነ ናይ እግዚኣብሔር ኢድ ማለት ሓቅ ምሻሉ ኣይርድኦን እዩ። ግን ሓንቲ ነገር ክብለክ እግዚኣብሔር የፍቅረክ እዩ፣ ስለዘፍቅረክ እዩ እግዚኣብሔር ድማ ስለዝደለይክ እዩ። ኣጆኺ ብኣይ ወለገን ኣጆኺ ከምዚ ይብሻሎ እግዚኣብሔር ይባርኽኪ ክዝምር ትኽእል ኢኺ ሮ ኣነዮ ነገር ሮ ንእሰይ ዶ ክዛረብ ሊድያ ሓፍተሕረ ናና ናይ ገዛና ጌርና ፕሮፌት የሱ ድሓነ እዮ ንእሽተይ ኢና ክንዛረብ። ብቀዳማይ ምሽት ናይ ሓወይ ኩዕሾ ተፃወቲ 18 ሰባት ሃዲሞም ገለ ኢለካ ተዘኪርካዮ መንፈስ ቅዱስ ኣዘኪርኒ እምበር ኣነስ ንርእሰይ ናይ ሓወይ ቁፅሪ ከማን 18 ማልያ ከም ዝለብስሲ ኣስተውዒለ ይፈለጥኒ ኣነ ብዙሕ ኢንተረስት ኣይነበረኒ ናይ ዝሓለፈ ትማሊ ሰንበደ ይፀልልክ ነራ ሓውስ ዝሓለፈ ሓውስ ኦኬ ምስ ፍፁሙ ያ ያ ሕጅት ኣነስ ኢንተረስት ናይ ኩዕሾ እግሪ ስለዘይብለይሲ ቁፅሪ ክንደይ እዩ ሓወይ እውን ኣይፈልጦን እየቲ ቁፅሪ ነይረ። ግን ምሳ ካብ ዝውዒልና ማለት እዩ ልክዕ እቲ ሊንክ ሰዲደሎም ናይ ገዛና ስምዑ ወይለኒ ኩሎም ሰዲደሎም ናይ ግሩፕ ኣለና ናይ ፋሚሊ ኣብኡ ምስተደድ ኩሎም ኩሎም እዮም ኣፎም ሒዞም ሰንቢዶም በቃ ከብየር ማለት ገንዘበሉ ገለ ኢሎም እሞ ፕሮፌት በቃ ፕሮፌት እዩ። ኣነ እውን ንርእሰይ ንመጀመርታ እንዳያቲ ግን ኣምላኽ ብዕላማ ስለዘእተወኒ ኩሉ እቲ ናይ ገዛና ተዛሪብካዮ ማለት እዩ። ሕጂ ኩሉ እቲ ዝበልካዮስ ሓቂ ነይሩ። እቲ ሓፍተይሲ ካብቲ ናተይ ድሰማዓቶ ዘሕለፍኮ ሂወት ድሰማዓቶ ሲ ብኣፋ ደም ክትጡፍ ክትብል ጀሚራ ኣማኒት ኻ ዓባይ ኣገልጋሊት እያ። ሕጂ ሽዑ እንታይ ኢልካ ነስ ንስኻ ደም ብዝሒ ክሕዛ ዝሓሰበ መንፈስ ተሰይሩ ኣሎ ኢልካና በቲ ቪድዮ ክትርኢ ከላሲ ደም ኮፅ ጀሚሩ ካኣፋ ነይሩ ቅድሚ እምበር ቅድሚ ክልተ መዓልቲ ገለሲ ንዓያ ዘይነገረትን እምበር ነቶም ካልኦት ኣሕዋተይሲ ዕሊላቶም ነራ ከምዚ ደምፅኡፍ ከምዝበለት ገለ። ሕጂ ዓባይ ኣገልጋሊት እያ ከዓኒ ከምኡሲ እስኻ ሽዑ እንታይ ኢልካኒ እንደገና ኩሎምቶም ገዛስ ኣመንቲ እዮም ዋላ ሰብኣያ ኩሎምቶም ደቆም ናይ ደቃ ናይ ሰብኣያ ናይ በዓል ቤታ ዓይኑ ከም ዝተፈወሰ ነቲ ዓባይ ጓሎም ውን ብእሙሮ ኣክሕዛዝ ዝደለየ መንፈስ ከም ዝተሰብረ ገለት ኩሉ ነጊርካና ሽዑኡ ዝገርም እዩ ዝገርምሉኣዮም ኣትዮም እንዳክፍሎም በቃ ክትኣትው ኣለኩም ክትሪእዎ ኣለኩም ሰብዚ ኢልዮም ዝገዛ ምና ኣቲና ደለና ገር መካይድ ኩላትና እውን ኣመንቲ ኢና ዝበዛሕና ኣመንቲ ኢና እቶም ንኣሽቶውን ስለዘይርድኦም ዘሎ ዩ በረይ ብቓል ኣምላኽ ዝዓብ ስለዝኾኑ ሲ ኣምላኽ ክመፁ ደልይዎም ክኸውን ማለት እዩ። ሕጂ እቲ ናይ ሓወይ ነገር ከዓ እቲ ናይ 18 ቁፅሪ ከይድካ ሕተት እዮ ሞ መፂኦ ክትምስክር ያሂልካ ንሕተት እዮ ቁፅሮ ክንደይ ከም ዝነበረ በቲ 18 ቁፅሪ ዝተደጊሙ እዩ ገለልካና እሞ ኩሎም ኣሕዋተይ ሰንቢዶም ዋላ ናይ ኣደይ ናይ ሓፍተይ ናይ ሰብኣይ ሓፍተይ ናይ ኩሉ ኢካ ተዛሪብካና። ሎሚሲ ካብ ኤርትራ ከማን ከምዚ ቪድዮ ስለዘይሰርሓሎም ኢና እምበር ዋላ ኣቦይን ኣደይን ከነእትዎም ኢና ሓሲብና ነርና ብገዛናሲ በቃ ክሰምዑ ዝመደብ እዚ ክርእይዎ ስየደ ሓስብ ነረ። ግን ኮኔክሽን ስለዘየለት ናይ ዓድና ከም ትፈልጥዎ ነዚኦም ኣብ ዝደገ ደለዉ ግን ብምሉኦም ክትኣትው ኣለኩም በቃ ክትሪእዎ ኣለኩም እሱ ዋላ ኣነሲ እሱስ ቀደም የርእካ ኣነ ንርእሰይ ሓደ ግዜ ብዛዕባ ኤርትራ ባንዴራ ሒዝካ ምስ ተዛረብካ ብድሕሪኡ ብዙሕ ሰብ ሆ ክብል ምስ ጀመረ ጠፊእካ ብድሕሪኡ ኣነ ይረኣኹካ ብድሕሪኡ ሕጂ ድሓርካ እዛ ሰይቲ ሓወይቲ ሊንክ ክትሰደልና ምስ ጀመረት ድምፅካ ጥራይ ድሰምዕ እምበር ኣነ መን ምዃንካ ኤሱሲ ኣይፈልጥን እየ ነረ። ዘን ሓደ መዓልቲ እንታይ ኢልካና በቃ ኩላትኩም ፀሊለይ ጥራይ ክትብሉስ ንዓይስ ሓደ ደው ኢሉ ዘዕልለኒ ከማንሲ ኢና ኣነውን እኮ ከተዕልሉንስ ደሊ ገለ ኢልካ ሸ ብድሕሪኣስ በታ ዝበልካና ኣድ ኢለካ ኣድ ፍሬንድ ሂበካ ማለት እዩ። ሰብ እዚስ ከመይ ዝበለ ፕሮፌት ናይ ኣምላኽ ዘዕልለኒ ሰብሲ ኢነ ክብልሲ ምዕላል ኣይኮነን ኣነ ማሓዛይ ከማን ክገብሮ ኤለስ ሸዓ ገይሩ ዳሓንተርኣኹት ሰንቢለ እቲ ቀደም ዝፈልጦ ጠፊኡ ዝብሎ ዝነበርኩ ቆልዓሲ መፂኡ ማለት እዩ። ኣነ ንእሽተይ ይኹን ዓብይ ይኹን ኣምላኽ ብብዙሕ መገዲ ከምዝሰርሕ ፈልጥ እየ። ኣምላኽ ብኣድገ ከማ ንዛረብ ኣይኮነን ብንእሽተይ ሰብ ክንደይ ካ ብንኣሽኦም ዝነገሱ ገለ ካ ርኢና ኢና ባይብል ማለት እዩ። ሕጅስ እዚ ቆልዓ ገለ ኣይብልን ኣነ ጥራይ ትምኒ ክትምርምሮ ኣለካ ማለት እዩ።
حج زحفتي كأ قبزح ما قد سلازي تبدلت تقلي أطو يعني تمن فساو حبرت قلة قلة أي ترقيني أدرقا قدي فاتوني را حجي إذي أم السودات كلاقن أم لخ نلباخ ملس لازي دالي كأطوي كمسكري لاتنا بوخ آمت كامالتي إنك زيبيري وارحكا كلاتنا فاميلنا عكينا دلنا كلاتكم يغم دلوخ ما زمو نزاقو كلهم بمول أنا بكاين عكينا دلنا شد الشحوات ቀጻለ ድብሎኩም ቃላሎ እንታዩ ክልግዚ ለዓና ዘገባና ወይ ድማ ዘጠዋዓና ከመሰረት ንፍሶ ከፍና ክርስቶስ አሜን አሜን ከምዚ ወለተ ብዙሕ ነገር ተበዲላ ክትኩም ትኸለ ማለት ኩሉ ሰብ ባይዘው ይሳኮነትን ማለት አነ ሕጂ ኩምሻሎ ቻሌንጅ መጽካቢ ህወትካ ግን ታይሎ ቃል አምላክ ዳስ ዋይ እዚ ምንታን ከይንኸውን ከይንደክም ወይ ውን ከፍቲ ሕብረት ከይንጠፍ ኢሉ መጀመርቲ ሕብረት ኣሕዋታይ ተሓደግ ኢሉ ኣብቲ ካልኣይ ድማ እንታይ ተዛሪቡ ካብቲ ደስ ዝብለና ኣብ ዕብራውያን 12 ታይሉ ናብቲ ሕፍረት ናብቲ ሕፍረት ኒዕቁ ምእንቲ እቲ ኣብ ቅድሚኡ ዘሎ ሓጎስ ኢሉ ኣብ መስቀል ተዓገሰ ጀማር እምነትናን ድምዳሚኣን ዝኾነ ክርስቶስ ታይ ንግበር ኢሉ ንጠምት እዩ ኣሜን ኣሜን። ስለዚ ካብ ኩሉ ግዜ ናብ ክርስቶስ ክትጥምት ከለካ ሓይልካ ይሕደሽ እዩ። ናብ ክርስቶስ ክትጥምት ከለካ ማንም ሰብ ክጋገር ማንም ሰብ ምንም ነገር ክኸውን ከማንስ ምንም ነገር ኣይስማዓካና ስለምንታይ ትልኩምኒ ጠመተካ ናበይ ምዃኑ። ነገር ግን ኣብ ሂወት ኣብ ክርስትና ላይፍ ብጣዕሚ ቻሌንጅ ዘሎ ዳስ ዋይ ድማ ሕጂ ባይዘወይ እዛ ሰብ እዚኣ ሓፍትና መን ያሽማ ኢልክኒ ረናረናረና ብጣዕሚ ካእታ ሽማ የሱስ ጎይታ ከምዚ እንታይ ኣሎ መሲልኩ ረና ሕጂ ትንቢት ዝሰምዖ ባይዘወ ዝሓለፈ ክላስ ዝነበረና ሰሚዕኩም ነርኩም ትማሊ ያ ይብለኩም ነራ ሓቀይ ፕሮፌቲካል ዳይመንሽን ኣብ ዘመን እዚ ብጣዕሚ ተኣምራት የድል እዩ ይብለኩም ነረ ዝክርበቶ ኮንኩም ንብዙሕ ሰብ መልስ ኣገልጋሊ ይኹን ተገልጋሊ ይብል ነረ ብዛዕባ ትምህርትን ፕሮፌቲካል ዳይሜንሽን የረድኩም ነረ ማለት እዩ። ትምህርቲ ሓደ ሰብ ከማይረ ክወፅ ክእል እዩ ሕቶታት ግን ከይተመለሰሉ ክወፅ ክእል እዩ ስስ ክርስቶስ ጎይታ ፖስቱ ግን ከይረከበ ክወፅ ክእል እዩ ሓሳብ የረድኩም ኣሎ። ዳስዋይ ሕጂ ዘመን እዚ ፕሮፌቲካል ስፔሻሊ ትንቢታዊ ኣገልግሎት ዲፒ ዝበኩም ዝብለኩም ድማ ዳስዋይ ከዓ ንኤረና ሓፍትና ከዓ ታሽ መደበሲ ኮይኑ ድማ ሓቂ ኢደ ካ ትምህርቲ ከማን ተመዝገቡ ኢልካ ምሽ እዛ ካብ 18 ሳብ 30 ኮርስ ምሽ ኣሎ ገለ ይኹ ትብሉ ቀኒኹም ተመዝገቡ ሕጂ ነታ ሰይቲ ሓወይቲ ኣነስ 44 ቀሪበ እምበር ማእተ ኣኸዋ ከማን እዛ ትምህርቲ እንዳብልክወ ግነቶም ንኣሽተሕዋ ተይደሓን እንዳበልና ቀኒና እሞ እግዚኣብሔር ይመስገን ስለ ኩሉ ነገር እቲ ዝበልካዮ ንዓይና ቤት ኣምራት ክገብረልኪ ዝበልካ ንእግዚኣብሄር እውን ይጅምር ኣሎ ብካልእ መገዲ ካ ክምስክር ክመፅአ ባይዘወይ ኣዝየ ዘፍቅረኩም ካልኦት ፋይ ባይዘወይ እስከ ንፋሚሊኩም መንመን ኢኹም ትብሉ ዘለኹም ክባረኸኩም እዩ በቃ ደስ ኢልኩም ንለኹም በ ሊድያ ክፍሎም ኣለኹም ብኣኺ ጀሚርቲ ክፍሎም ብርእስኸ ጀሚርጊ ብኽሪ ግ ካብ ገዛ ኣብ በኹሪ ከይኮንኩን ግን ኣይኣተወትን ኣላ ምስለንታ በኹሪ ብዛዕባኣ ኢኻ ከዓ ተዛሪብካ ና ብቀዳማይ ኣጀኺ እመመን ኹም ዘለኹም እስ ዝኣተው ሓብሬሞ ተዛረብሞ ክስተክስቶ ሞበይል ክከፍትልኩም እዩ። ሊድያ ክፍሎም፣ ሮዳስ ክፍሎም፣ ኤረና ክፍሎም፣ ኣሌክሳንደር ክፍሎም፣ ቢለን ነጋ ሰይት ሓውና እያ ሓፍትና ዋቶም እቶም ክልተ ስራሕ እዮም ዘለው ኣብ ከላ ድምፂ ኣት ኣላ ምስለኒ ሓፍተ እውን ተዓባይ በቃ እንዳክፍሎም ፋሚሊ በቃ ናክፍሎም ፋሚሊ እቶም ዘለኹም ክፈትዎ እውን ወይ ኣምላኽ በፂሕና ኢሎም ሓደ ሓደ ፅሓፉ ናይ ባሓቂ ሓደ ሓደ ፅሓፉሎም በሉ ክኸፍትልኩም በዚሕኹም እንዲኹም እንዳከፋል ብሓጎስ ኢና ክልሃለ ሰንቢዶም እዮም ብሓቂ ብቀዳማይ ምስተደድ ኩሎም ኩላና ኢና ተደኒቕና ኢና ብሓቂ ብቀዳማይ እቲዝኾነ ኩሉ ሲ ሓቂ እዩ ሓቂ በቃ ኩሉ ንስ ገሊኦም ካ ደቂ ሰማ ኮነ ናብኦም ለይቲ ዘሎ ሓይቂ ክንዲእዮምሎ ድሕር ኣሎ
ሮዳስ ሰነድ ይለያት አይደለም ስለኒ ሰነድ ትብል አትበላ አንሁን ሜሮን ይዘሎ ሊዲያ በሜሮን ያት ሮዳስ ታኒ እሺ ሰነድ ይለያት ያላ ሰነደ ይገለዝብል Oh, it's done, okay? I'm going to watch animals. So, I'm going to talk to you about the law, Maslani. I'm going to talk to you about it. Can you tell me about it? Okay, you want to watch animals? Can you tell me about it? Mom, it's done. Okay, now watch animals. Sanadi, Fatia. Sanadi? Sanadi, yeah. Sanadi, Miron. سندي نتا مايك قي حدلا نع طوقيا صعدات تخون بلس يا كي نغير كو انت انا جن حنت حط الله حنما ماني موشنكا وي ماني لي خطوعكا اي مايرا اسرائيل يا شمي يا تاشم سلازي فتوى زنوركي اخوان عطو زبلكا ودينيرا هاي تحزل لي ابقد مؤملخ هاي تحزل لي اقرب للي كمشمي بيلان اعتياتنا نخلاتنا بيلان تكاتات لك سلازخون تكتسالي كي ربربتا تفدلنا تلينك بك نقتووي نقتووي كتسالي اعتفدل لي بك بيلان بك انا زالي قليلا دللخ بك بك سور بك خطل لي بك انا عاي بحكي سيتحاول እንዚአብሔር ግልጽናየ ቢሉ አጆሁን ገና ሀብዘን ለዓሊ ቤት ግን እግዚአብሔር ክፉሲ አሜን አሜን ጎይ ኢየሱስ ይኸው ራኤል አሁን አብዚያኸ ምስክረልካ ኩሉ ጊዜ ታድጥልያ ዝነበርኩ ጎይታስ ንገዛና ዳማዓስ በመንገሩ አልኽዛረበኒ እዝብልኒ ረግን በሐቅ ማለት እዞም ሁሉም በቃ አማራ ዝገብሩ ገለ እንዳበለሽ ወጥቶን ገዛናስ ማዓስ እንዳድብጽሑ بحق قومي زبل نيرك كل شيء حتصل خلخو عطا غويتا بقى ولا بزا مشى له بزا زينغو فوتا بيل كان دو تزاربنا تما يدي نيره في لايك امن انسي مشى له بقى سدرايسي في لاي ابوي حجي نبيلانسي بيلان سي تحوي بسنك بويا تسديدا بحقي ازي غيت يسمع عن نيرو مالتي حجي ما اسدي اخلو وقت مشى له ማሽ ዳገዛና ጎይታ ክልወጥ ሙ ማሽም ዳ ጎይታ ቀበሉ ማለት በካይዳና በገለ በጣም የምፈጉሳት ኩል ጊዜ ግን ሕጅ አክራር ተቀይሩ ንቢለን መንፈሳዊት ኮይና ይሉ ከምዚ ብዙሕ ነገር ምስሐለፋ ብሰብ ይኸማን ሰሚዐ ሳይ ተዛረበትና ንሐቅ ዘረባ አምላኽ ባርካ ባሕቂ ገሪምኒ ሕጅ ብኸምኡ ብጣዕሚ ጉሄ ነይረ ዝሓለፈ እዘን ክልተ ሰለስተ ሰሙን ወኣንተ ጎይታ መዓስ ዲካ ዳ ክትበፅሖም كل قال خذ زارونا لا يلوني لكن كل شعب بالبي كل شيء ان غويتا خمز بلا كانت معلتس بلا فنيسترا ولا خفتا يل كاندو بعلى كاندو تزربا بلن بلا نيره بحق ايبتي مشالو ديت تصبو خاباتي زي حسب كوسب ممتو خمال بحق انا املح زمسكنون عرخا غويتا اغلغلوت كا هيوت كا كله يبارخ كمز اقدي ما تبلكا صنحت سمعو نيره اي تفرح
በቃ ምሻለው ሰብድላይ ወላይ በለካ ከምዝ ከማይ ካባይ ዝኸፍኡን ብዙሕ ድብሉ ነይሮም ክኾኑ ይኽእሉ እዮም ግን ጎይታ በቃ ኣይክልከልኒ ምሽ ብፍፁም ዘይክልከል ማለት ነቶም ኣይንሰምዕኒና ኢልና ልብና ዘክረርና ከማነይ ባዕሎም ይፈልጡ ንብል ነበርና ብሓቂ ማለት እዩ ኣነ መዓሲ ፕሮግራምኩም ኣይፈልጦኒ እንታይ እዩ ከመይ ሰዓታት ይኸውን ኣይፈልጦኒ ዝገርመካ ብጣዕሚ ደኺሞ ደቂሰ የፀኒ ኣሜን ኣሜን እግዚኣብሔር ሰናይ ዝገበሉ ኦኬ ፀሎት ደሊ ሰባት ሓደ ሓደ ግበሩ እስከ እዚ ፎርቱና ፓርክ ጌራ ኣላ መስለኒ ፕሮፌት ንሓን ሓሳብ ሞ ንሚያና ገረሰብ ክጥሊ ሓደ ሓደ ጎሉ ጨሎት ደል እዩ ሓደ ሓደ ሎንጊ ስረድ መፀኒ ፀሕፀሕ ኣብለይ እቶም ፅሕርኩም ዶ ትኽእሉ ድማ ብኢድኩም ምልክት ክበለይ እስከ ሊድያ ክፍሎም ትብለላ እስከ ግበረለይ ሊድያ ክፍሎም ከመይ ትኾኒ እግዚኣብሔር ይመስገን ኩሉ ሰላም እግዚኣብሔር ይመስገን ሰላም ፅለይት ክፈልጥ ኣቕሚ ሕጂ ኣይ ኣይፀልካለ ንመጀመርከ በዓል ቤት ክበይ ኣሎ ኣለ ኣብዚ ምሰባለ ካብኡ ናይ ሞት መንፈስ እግዚኣብሔር ኣፍሪሰበሉ ካብ ዓሌት ኮላ እግዚኣብሔር ካብ ዓሌት ክናይ ሞት መንፈስ እግዚኣብሔር ኣፍሪሰበሉ ኣስፍዕኒ ኣሜሪካ ትበሃል ሃገር ሰደግቢ ድግምቲ እግዚኣብሔር ኣፍሪሱ ኢልኒ ኣሜን ኣብ ኣሜሪካ ኢና ንቕመጥ ኣብ ኣሜሪካ ኢና ዘለና እሺ ቀሳብ ለርሆ ተፈሪኺ ከዚ እግዚኣብሔር ተኣምራት ገብረል ከይበላ ኢኒ ተኣምራት ገብረል ከይድኪ ኣሜን ይኣመ ኮኔክሽን ስማዓኒ ዕሩፍ መስለ ልሓን ክወፅ ሕጂ ኸ ኣሜን ሰምዓካ ኣለኹ እግዚኣብሔር ከምዚ ካብ ዓሌትኪ ሞት ኣፍሪሰ እዮ ኣሜን ኣሜን እግዚኣብሔር ከምዚ ኢልኒ ካብ ሳሮን ደንብሒ ሕማም ከትሕዛ ዝተሓሰበ ኣፍሪሸ የበላ ኢልኒ
እንታይ ካነ ፕሮፊ ቆርጣ ብላ ሞዚያ ቴሌቪዥን ብለዋል ኦልሬዲ አቤት አ እንታይ ካነ ፕሮፊ አንተማ አንጻኒ ሄ ቆልዑት ቲቪ ዓቢላ ማሲ እሺ ካብሳሮን ደም ብዝሒ ሽኮር ከተሓዛ ዝሓሰብ መንፈስ እግዚአብሔር ኣፍሪስ ይልኪ ኣሜን ይፍረስ ይፍረስ ሓፍተያ ሳሮን ብኹሪ ሓፍተያ ሓፍተያ ብኹሪ ሓፍተያ ሳሮን ብኹሪ ሓፍትኺ እወ ዘገሪሙ ንባዓል ቤታ ዓይንቱ ፈዊስዮ ኣለኹ ይብለኒ እግዚኣብሔር መንፈስ ኣሜን ሃሌሉያ ኣሜን ያ ዳቢስታ ገብሪ እወ ይሽገር ብዓይኑ ዳቢስታ ገብሪ ባይዘወይ ዝተደግመሉ ድግምቲ ይኸም ዝገብሮ ዘሎ ብኣኹ ምክንያት ፈሪስሉ ኣሎ ኣሜን ፕሬዝ ጋድ ኣሜን ኣሜን እስከ ዓለይተይ ተባሪኺ ይበል ዓለይተይ ተባሪኺ እዩ ባይዘወይ ንሰብኣያ ዝተደግመሉ ድግምቲ ኣሎ እግዚኣብሔር ግን ጣልቃት ኢልኩም ኣሎ ኣሜን በሊ ኣሜን ኣሜን ሎማዓንቲ እግዚኣብሔር ብተኣምራት ጣልቃት ኢልኩም ኣሎ ኣሜን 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 እግዚኣብሔር ከምዚ ይብለኒ እግዚኣብሔር ከምዚ ይብለኒ እግዚኣብሔር ከምዚ ይብለኒ ኣብ ዓለይታ ኣብ ዓለይታ ተኣምራት ገብረላ የበላይ ንመጀመርያ ኣሜን ተኣምራት ክገብረላ እየ ኣሜን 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 ክነግረኪ ሰምዐ ኣለኺ እዋ ሰምዓካ ኣለኹ ሓንቲ ነገር ክነግረኪ ሎማዓንቲ ማለት እዩ እግዚኣብሄር ኣብ ቤት ክተኣምራት ክገብር እዩ ኣሜን ኣሜን ደቂ ተኣምራት ክገብር እዩ ኣሜን ኣሜን እግዚኣብሄር ብኣኽ ምክንያት ካብ ኣሕዋትኪ ፀልማት ኣፍሪስዎ ኣሎ ኣሜን ፕራይዝ ጋድ ኣሜን እግዚኣብሄር ፀልማት ኣፍሪስዎ ኣሎ ኣሜን ኣሜን ይፍረስ ፕራይዝ ጋድ ንግረኪ እንዳሳሮን መንፈሰዊ ዓለም ዓት እዩ ልክ ምሳኣልኩ እግዚኣብሄር የዓይንቱ ክፍውሶ ንባዓል ቤታ ርእኒ ኣሜን ኣሜን ናይ ሓቂ ፀገም ኣሎ ዒንቱ ኣለዎ ፀገም ነይርዎ ዒንቱ እያ ዳቢስታ ገብር እዩ ሳምሶም የስ ሳምሶም እዋ እዋ ሳምሶም ልክዕ ኣለካ መን ሽሙ ሳምሶም ልክዕ ኣለካ ሳምሶም ይሽሙ እግዚኣብሄር ከምዚ ይብለኒ ተኣለኺ እዋ ተኣምራት ክገብረላ ኣሜን ይኮነላ ኣሜን ካብበዓል ቤታ ተኣምራት ገብረላ ኣሜን ኣሜን ዝገርም ነገር ሳምሶም ይሽሙሱ ልክዕ ሳምሶም እዎ እግዚኣብሔር ኦሬዲ ፈዊስዎ ኣሎ ካብሉ ምሸት ኣሜን ፕራይዝ ጋድ ኣሜን ባይዘወይ ንሓፍትኺ ካብ ደቃ ሰለስተ ዋልድ ርኢ ኣለኹ ሰለስተ ዋልድ ርኢ ኣለኹ መሰዓል ልክዕ ሰለስተ እን ደቃ ኣዋልድ እን ኩለን ሰለስተ እዩ እግዚኣብሄር ከምዚ ይብለን ክነገርኩ በይነት ክትኮነ ትኽእል ዲኺ ጫውጫወታ ኣትዋሎ እወ ሓረ ኣይስጠፍን ቆልዑት እዮም ኣስትምስ ኣት ኣለኹ
ካብ ደቂ ንሓንቲ ሰብ ኣእምሮኣ ክሕዛዝ ዘሎ ዝነበረ ካብ ደቂ ሳሮን እግዚኣብሄር ፈዊሲ ኣሎ ኸይድኒ ኣሜን ሃሌሉያ ኣሜን ዘ ወይ ቤቲ መን ቤቲ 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 በኩር ጓሎመ ንዓ ክሕዛዝ ዘሎ መንፈስ እግዚኣብሄር ኣነ ጣልቃእቲ ሸርዮ ኣሎ ክበለይኒ ኣሜን ፕሬዝ ጋድ ኣሜን ከም ዝብል ድምፂ ሰብመዓለኩ ኣይደኖ ንሓደ ሰብ መልእኽቲ ለኒ ናይ እግዚኣብሔር መንፈስ ሓደ መልኣኽ ወረቐት ሒዙ መፅዩ ወረቐት ሒዙ መፅዩ ኣብቲ ወረቐት ናይ ሞት ኣዋጅ ተሰብረ ዝብል ኣንቢበ ኣብ ትሕቲኡ እሰይ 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 ዝብል ኣብቲ ወረቐት ርአ እሰይ ሓወዩ ምንኣስ ሓወዩ ምንኣስ ሓወዩ እሱኻ ብገርም ነገር እዩ ምንኣስ ሓወኺ እዩ እግዚኣብሄር ከምኡ ብኣኸም ምክንያት ናይ ሞት መንፈስ ተሸይረ ኣሎ ይብለ ክሎ እግዚኣብሄር ኣሜን ይሰበር ኣሜን ሃሌሉያ ይሰበር ኣልጋ ኣነሽ ኣልጋ ኣልጋ ኣደያ ኣደይ ኣልጋ ነሽ ኣበላ ኣስመራ ይገርም እዩ ካብኣ ከይተረፈ ሞት ክስበር ኣለኹ ኣሜን ይሰበር ኣሜን ብዕላማ እቲ ንእግዚኣብሄር ሎ ማዓንቲ ጥዕና ሙሉእ ክምለስ ይረ ኣለኹ ኣሜን ኣሜን ሓዊ ክብየላ ሕጂ ኣብ ሆላንድ ኣሎ እሰይ ኣብ ሆላንድ እዩ ዘሎ እሰይ ኣብ ሆላንድ እዩ ዘሎ ባይዘ ወይ ክነግረይኪ ተመለኺ ክነግረይኪ ባይዘ ወይ ክነግረይኪ እግዚኣብሄር ከምዚ ኢለኒ ሓውኺ ሓውኺ ሆላንድ ካኣቱ ከሎ ድንገት ሆላንድ ኣትእዩ ከምዚ ሓሲቡ ካብ ኤርትራስ ሓሲብዎ ገለ ይኮነን ወፅ እዩ ኣይኮነን እወ ድንገት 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 ኮፍ ኢሉ ድንገት ኮፍ ኢሉ የስ ሓቂ ቀደም 2011/12 ብቁፅሪ ተደጊሙሉ ብቁፅሪ ብቁፅሪ ተኣለፍ ብቁፅሪ ተደጊሙሉ ይርኢ እግዚኣብሄር እዚ ዝተደግመሉ ከባቢ ድማ እዚ ዝተደግመሉ ከባቢ እግዚኣብሄር ማይ ጋድ ዝገረመን ነገር ኣሎ ማዓንቲ ብዕላማ ይከኣት ይኺ ብሓቂ ንምንታይ ከተልክኒ እግዚኣብሄር ተኣምራት ክገብረልክ እዩ ኣብ ማይ ተመናይ እዩ ተደጊሙ ዝድግምቲ እዚ ኣብ ማይ ተመናይ እዩ ተደጊሙ ኣብ ማይ ተመናይ ኣብ ማይ ተመናይ ብቁፅሪ ከባቢ 18 ቁፅሪ ዝተደግመ ድግምቲ ዝተደግመ ድግምቲ ብቁፅሪ ተደጊሙ እዚ ቁፅሪ እዚ ምስኡ ምትሓሓዝ ኣለዎ ምስ ሓውኺ ስለለኺ ምስ ሓውኺ ምትሓሓዝ ኣለዎ ዝክረይ ደካ 18 ቁፅሪ ተዘኪርክ ክዘክረኪ ችግር የሎ ኣም ፕሮፌት ኦፍ ጋድ ተዘኪርክ ፅቡቅ ተዘኪርክ ክዘክረኪ እሺ ኣይዘከርክዮን ርግፀኛ ይኸ ኣይዘከርኩን 18 ንኣምላኽ ስከ ክብርቦ እሺ ንስኺ ሓውኺ ሓውኺ ቀደም ተፃወታይ ኩዕሸይ ነይሩ እዮም ካብቶም 18 ብሓደ ብሓንሳዕ ዝሃደን እያ ናይ ሰይካፋ ዝነ ሃዲሙ እሞ ቁፅሪ ክንደይ ድዩ ካብቶም ክንደይ ክንደይ ሰባት ሃዲሞም 18 እያ ፍሬዝ ጋር የስ 18 እዮም ክነግረይካ 18 ሃዲሞም 18 ቁፅሪ ኢ ከዓ ዝገብር ነይሩ ክልቲኡ ኩሉ ነገሩ 18 እዩ ናቱ ዓመቱ 18 ሰብ ሃዲሞም እያ ብሓንሳ ድተረፍሉ ግዜ ንኣምላኽ ስከ ክብራቦ ሃሌሉያ ኣሜንፈስ ኣጋገኒ ባይዘወይ ደስ ዝበሎ ሰብ ንኣምላኽ ክብርያቦ ባይዘወይ ክብላ ከለኹ ፕሮፌቲ ከይሓሰበዩ ከይዱ ድንገት እዩ ከይዱ ክብላ ከለኹ ዓንተ ወይ ዳስዋዮ ከም ኢለ እያ ን 18 ኢልቁ ጎይታ ከም ፀለየ ከሎ ድማ 18 ሰባት እዮም ሃድዮም እሱ ብቻ ሳይሆን
ስጥራይ ዲኮደ ድም 18 ነምበር ይገብር ነይ ሪድ ና እግዚአብሔር መንፈስ ሀተቲ ከሐራይ ክንዴ ከትገብር ነይ ካግድ ብልዩ አራይ ሃሌሉያ 18 ኤምኤስ 18 ዲ ከትገብር ነይ ካበዲ እሺ እግዚአብሔር መንፈስ ከብል ነሰብ ዘሰደግሞ ለድግምት እግዚአብሔር አፍሪሱ ወሎ አሜን ፕሬዝ ጋድ አሜን ናትኪ ናትኪ ቤት ሁሉ ሰላም ኮይነ ደው አሜን አማን ዲዩ እሰይ ወአ ማለት አይቃሙን እንዲ ግን ብንሽተና እንዳመዲን ዓለም ስለዛ አበና ሲ ፈረፈል ጠታለውን በር ወገር ሳይበለን እግዚአብሔር ረሃን ቤት ከአለት ሁሉ ኽፉሲ ከብሳዚ ቤት ሁሉ ሰላም አሜን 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 ዘአለልክ ሰአሊትኒ ዲኽናል ወልሓንቲ አነ ካልአይ በቀዳማይ ሓሙስ ኣቴን መጀመርታ እጅኻ ኻልአይቲ ነኖ ዝሓለፈ ይመስለኒ እጅኻ ሎሚ ግን ልክዕታ ሰይት ሓወይ ምስተደደት ለይታ ሊንክ ራይት ኣወይ ኣቴ በቂ ሻዕያት ግን ኣንተ ወይ እዛ እስራኤል ዝነበረት ሊድያ ምስ በልካሲ እዛ እስራኤል እዛ ናይ እስራኤል ትፅሊላ ነርካ ሊድያ ምስ በልካሲ ልበይ ከንገለ ኮይኑ ኢለ ቪድዮ ከሽትዮ ሸበቃ ቤተ የሱስ ይዋር ተዋር ሓንቲ ባርኸ ንጥራይ ሓንቲ ዝደልያ ነገር ኣብዚ ዘለኹ ዓዲ ትሓብር ማለት ኣጀኺ ብሽም የሱስ ክርስቶስ ምሕባር ይኹን ኣዲ ካብ ሰዓዚ ናትከ ነገር ተለቀቐ በኢየሱስ ክርስቶስ ካብ ዝነኪ በኢየሱስ ክርስቶስ ግን ዓለት ክቤት ይፈወስ ኣሜን ተባረኺ ኣሜን ንኪ ወይ ሰሓወ ተባረኺ ንናሓት